ሰላም ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ሎሚ ሓደ መስተንክር ምስጢር ሒዝናልኩም መጺና ኣለና። ሕሰብዎ እሞ፣ ሓንቲ ብ20,000 ዶላር ዝተሰርሐ ንእሽቶ ነፋሪት ንምውዳቕ 4 ሚልዮን ዶላር ዝውድእ ሚሳይል ክትትኩሱ ክትግደዱ እንከለኹም፣ እዚ ከመይ ዝበለ ዕብዳን እዩ? እወ፣ እዚ ሕጂ ኣብ ማእከላይ ምብራቕ ኣብ መንጎ ኣሜሪካ፣ ኢራንን እስራኤልን ዝካየድ ዘሎ ወጥሪ፣ ኲናት ናይ ጥይትን ነፈርትን ጥራይ ኣይኮነን። እቲ ኲናት፣ ኲናት ናይ ስነ ቁጽርን ቁጠባን እዩ። ሓደ ሓያል መንግስቲ ብሓንቲ ንእሽቶን ሕሱርን ኣጽዋር ብኸመይ ብቁጠባ ክንብርከኽ ይኽእል? ሎሚ ኣብዚ ቪድዮ ነቲ ንጀነራላት ኣሜሪካ ኣብ ምስጢራዊ ኣኼባታቶም ርእሶም ኣትሒዝዎም ዘሎ፣ ብኣንጻሩ ድማ ንኢራን ብኣዝዩ ሓደገኛ ስልቲ ትጻወቶ ዘላ ናይ ምህላኽ ኲናት ብጭቡጥ ኣሃዛት ክንዝርዝሮ ኢና። እዚ ቪድዮ መወዳእታ ናይቲ ኲናት ናበይ ከም ዘምርሕ ዘርኢ ብምዃኑ፣ ክሳብ መወዳእታ ምሳና ጽንሑ። ኣብ ታሪኽ ዓለም፣ ኲናት መብዛሕትኡ ግዜ ማዕረ ብዓቕሚ ብዘለዎም ሓይልታት እዩ ዝካየድ ነይሩ። ታንኪ ብታንኪ፣ ነፋሪት ብነፋሪት፣ ወይ ድማ እታ ብዝሒ ገንዘብ ዘለዋ ሃገር ትዕወት። ሎሚ ግን ታሪኽ ምሉእ ብምሉእ ተቐይሩ ኣሎ። እዚ ሕጂ ንሪኦ ዘለና ልክዕ ከምቲ ታሪኽ ዳዊትን ጎልያድን ኮይኑ ኣሎ። ኢራን ሓደ ሓደገኛ ምስጢር ተረዲኣ ዘላ ትመስል። ንኣሜሪካ ብዓቕሚ ኣጽዋርን ቴክኖሎጂን ክትወዳደራ ከም ዘይትኽእል ተገንዚባ ኣላ። ስለዚ ንኣሜሪካ ካልእ መፈንጠርያ ኣዳልያትላ ኣላ። እቲ መፈንጠራ ድማ ንኣሜሪካ ብውግእ ዘይኮነስ ብቁጠባዊ ክሳራ ብምድኻም ጋሻኣ ምግባር ዝብል እዩ። ጸላኢኻ ብጥይት ካብ እትቐትሎ፣ ቦርስኡ ኣውዲቕካ ብኸመይ ተንበርክኾ? ቀጺልና ናብቲ ዘገርም ኣሃዛትን ስልትን እቲ ኲናት ብሓባር ንእቶ። ኢራን ኣብዚ ሕጂ እዋን ሻህድ 136 ዝበሃላ ጠለፍቲ ወይ ናይ ርእሰ ቅትለት ዝፍጽማ ድሮናት ኣለዋኣ። እዘን ድሮናት ብወተሃደራዊ መለክዒ ክረኣያ እንከለዋ፣ ኣዝየን ሕሱራት ኣብ ርእሲ ምዃነን፣ ብቐሊሉ ኣብ ሓጺር እዋን ክፈርያ ይኽእላ። ሞተረአን ልክዕ ከም ሳዕሪ መዕጸዲት ማሽን ወይ ከም ሞተር ብሽክለታ እዩ ዝጥዕም። ረብሓ ናይቲ ድምጺ ግን ብቐሊሉ ኣብ ልቢ ወተሃደራት ስነ ኣእምራዊ ራዕዲ ዝፈጥር ምዃኑ እዩ። እዘን ድሮናት ካብ ምዕራባውያን ሃገራት ብኮንትሮባንዳ ብዝኣቱ ንኣሽቱ ቺፕስ፣ ኮመርሻል ማይክሮቺፕስ ዝስርሓ እየን። ሓንቲ ናይ ሻህድ ድሮን ንምስራሕ ዝወጽእ ጠቕላላ ወጻኢ ካብ 20,000 ክሳብ 50,000 ዶላር ይበጽሕ። እዚ ማለት ኣብ ዓለም ወተሃደራዊ ኣጽዋር ዋጋ ናይ ሓንቲ ተራ ታክሲ ወይ መኪና ማለት እዩ። ኢራን ነዘን ድሮናት ንምስራሕ ዓበይትን ክቡራት ፋብሪካታትን ኣየድልያን እዩ። ኣብ ትሕቲ መሬት ብዘለዉ ተራ መደባት ብኣሽሓት ከተፍርየን ትኽእል እያ። ዕላማ ኢራን እዘን ድሮናት ንኽምለሳ ዘይኮነስ፣ ዕስለ ኮይነን ከይደን ክሳብ ዝፍንጀራ ምልኣኽ እዩ። ልክዕ ከም ዕስለ ኣንበጣ ንሰማይ ብምሽፋን ንራዳራት ጸላኢ የደናግራ ማለት እዩ። ናብቲ ካልእ ገጽ ናይቲ ኣብ ባይታ ዝግበር ዘሎ ፍጻመታት ምስ እንሰግር፣ ኣሜሪካ ንመደባታን መሻርኽታን ንምክልኻል ኣዝዩ ምዕቡል ዝኾነ ጸረ ሚሳይል ስርዓት ኣለዋ። ንኣብነት፣ ኣብ ባሕሪ እትጥቀመሉ ስታንዳርድ ሚሳይል 2 ዝበሃልን ኣብ ምድሪ እትጥቀመሉ ስርዓት ፓትሪዮት 3 ይርከብዎም። እዞም ሚሳይላት ጥርዚ ናይ ቴክኖሎጂ ዓለምና እዮም። ግን ሓደ ዓቢ ጸገም ኣሎ። እዞም ሚሳይላት ኣዝዮም ክቡራት እዮም። ስለምንታይ እዮም ክንድዚ ክቡራት ንዝብል፣ ምኽንያቱ ሓደ ሚሳይል ኣብ ኣየር ንዘላ ካልእ ሚሳይል ወይ ድሮን ክሃርም እንከሎ፣ ልክዕ ንሓንቲ ጥይት ብጥይት ከም ምህራም እዩ ዝቑጸር። ነዚ ንምግባር ድማ ኣዝዩ ረቂቕ ዝኾነ ናይ ራዳር ቴክኖሎጂ፣ ሓያል ኮምፒውተርን ንእሽቶ ጌጋ ዘይቅበል ስነ ፍልጠትን ክህልወካ የድሊ። ስለዚ ሓደ ናይ ስታንዳርድ ሚሳይል 2 ልዕሊ 2 ሚልዮን ዶላር ክውድእ እንከሎ፣ ሓደ ናይ ፓትሪዮት ሚሳይል ድማ ክሳብ 4 ሚልዮን ዶላር ይውድእ። ልክዕ ከም ሮሌክስ ዝዓይነታ ሰዓት፣ ንዕኦም ንምስራሕ እውን ብዙሕ ግዜን ጥንቃቐን የድሊ። እቲ ኣዛዚ ወታደር ኣሜሪካ ኣብቲ እዋን እውን ኣብ ዓቢ ጭንቀት እዩ ዝኣቱ። ነዛ ብ20,000 ዶላር ዝተሰርሐ ድሮን ዶ በቲ ክቡር ሚሳይል ክሃርማ፣ ወይስ ገዲፍካያ ኣብቲ ዕላማኻ ክትወድቕ ክትጽበ? እዚ ፈታኒ ውሳነ እዩ። ሕጂ ነቲ ኣብ መንጎ ኢራንን ኣሜሪካን እስራኤልን ዝካየድ ዘሎ ዓለም ኣሰንቢዱ ዘሎ ኲናት ብዓይኒ ስነ ቁጽሪ ንርኣዮ። ክቡራት ተኸታተልቲ፣ ኣስተውዕሉ። ኢራን ኣብ ሓንቲ ለይቲ 100 ድሮናት ብሓንሳብ ናብ ሓደ ዒላማ እንተ ደኣ ተኩሳ፣ ጠቕላላ ዘውጻእቶ ወጻኢ 20 ሚልዮን ዶላር ጥራሕ እዩ። ኣሜሪካ ብወገና ነዚ መጥቃዕቲ ምሉእ ብምሉእ ንምምካት 100 ናይ ፓትሪዮት ወይ ስታንዳርድ ሚሳይል 2 ክትትኩስ ትግደድ። እዚ ማለት ድማ ኣሜሪካ ነተን ብ2 ሚልዮን ዶላር ዝመጻ ድሮናት ንምውዳቕ ኣብ ሓንቲ ለይቲ ካብ 200 ክሳብ 400 ሚልዮን ዶላር ተባኽን ኣላ ማለት እዩ። እዚ ኲናት ኲናት ኣይበሃልን። እዚ ቁጠባዊ ቅትለት እዩ። ኣሜሪካ ወተሃደራዊ ባጀታ ኣዝዩ ገዚፍ እኳ እንተኾነ፣ ወላ ሓንቲ ሃገር ነዚ ናይ ዕብዳን ቅማረ፣ ማለት 200 ሚልዮን ን2 ሚልዮን፣ ንነዊሕ ግዜ ክትጻወሮ ኣይትኽእልን እያ። ኣሜሪካ ኣብቲ ኲናት ዓወት ትረክብ ትኸውን፣ ቁጠባዊ ባንክታታ ግን ይደሚ ከም ዘሎ ቁጠባውያን ተንተንቲ ዓለምና ዝሰማምዕሉ ሓቂ ኮይኑ ይቕጽል ኣሎ። ነቲ ንጀነራላት ኣሜሪካ ዋይት ሃውስ ብኸቢድ ዘሻቕሎም ዘሎ ምስጢር ግን እቲ ገንዘብ ጥራሕ ኣይኮነን። እቲ ዝዓበየ ስግኣት እቲ ብዝሒ ናይቲ ኣጽዋር እዩ። ኢራን ክሳዕ ሕጂ ብውሕዱ ካብ 3,000 ክሳብ 10,000 ዝበጽሓ ድሮናት ከም ዘለዋ ይግመት። ኣሜሪካ ግን ብኣሽሓት ዝቑጸር ሚሳይላት ወላ እኳ እንተለዋ፣ ኣብ ዓመት ከተፍርዮ እትኽእል ብዝሒ ናይ ፓትሪዮት ሚሳይል ግን ካብ 500 ክሳብ 550 ጥራሕ እዩ። ፋብሪካታት ኣሜሪካ ነዚ ናይ ኢራን ብዝሒ ድሮናት ክወዳደርኦ ብፍጹም ኣይክእላን እየን። ስለዚ እቲ ሓደገኛ ስልቲ ኢራን እንታይ እዩ? ንኣሜሪካ ብርካሻት ድሮናት መዓስከራታ ትሃርም፣ ኣብ ዝተናውሐ እዋን ድማ መከላኸሊ ሚሳይላታ ክሳብ ዝውዳእ ጋሻኣ ትገብራ። እዚ እዩ እቲ ትልሚ። ስርዓተ ምክልኻል ኣሜሪካ ብርካሽ ድሮናት ምስ ተወቕዐ ብድሕሪኡ እንታይ ክመጽእ እዩ? እቲ ኲናት እናተረረ ኣብ ዝኸደሉ፣ ኢራን ነቶም ዛጊት ብምስጢር ሓቢኣቶም ዘላ ዋግኦም ኣዝዩ ክቡር ዝኾነ ንከተማታት ከዕንዉ ዝኽእሉ ሃይፐርሶኒክ ባለስቲክ ሚሳይላታ ከተውጽኦም እያ። ኣብቲ ግዜ እቲ ድማ ኣሜሪካ እትምክተሉ መከላኸሊ ኣብ ባይታ ኣይክህልዋን እዩ። እዚ እዩ እቲ ንወተሃደራውያን መራሕቲ ኣሜሪካ ዘርዕዶም ዘሎ ጭቡጥ ስግኣት ናይ ኢራንን ስትራቴጂካዊ ትዕግስታን። እሞ ኣሜሪካ ነዚ ሓደገኛ ቁጠባዊ መፈንጠራ ብኸመይ ክትወጾ ትኽእል? ኢድ ክትህብ ማለት ድዩ? ኣይኮነን። መራሕቲ ኣሜሪካን እስራኤልን ነዚ ጸገም ንምፍታሕ ናብ ሓድሽ ቴክኖሎጂ ሰጊሮም ኣለዉ። እዚ ድማ ኣጽዋር ናይ ሌዘር ወይ ሌዘር ዌፐንስ እዩ። እስራኤል ኣይረን ቢም፣ ኣሜሪካ ድማ ሄልዮስ ዝብል ቅጽል መጸውዒ ስም ሂበንኦ ኣለዋ። ሕጂ ንሓንቲ ሚሳይል 4 ሚልዮን ዶላር ኣብ ክንዲ ዝኸፍሉ፣ ሓደ ብብርሃን ሌዘር ዝሰርሕ ኣጽዋር የዳልዉ ኣለዉ። እዚ ኣጽዋር እዚ ንሓንቲ ድሮን ብሙቐት ኣቃጺሉ ንምውዳቕ ዝወስደሉ ወጻኢ ናይ ጸዓት ክንደይ ይመስለኩም? 10 ዶላር ጥራሕ እዩ። እወ፣ 10 ዶላር። እዚ ኣጽዋር እዚ ብሙሉእ ዓቕሙ ኣብ ስራሕ ምስ ዝውዕል፣ ነቲ ናይ ኢራን ቁጠባዊ ስልቲ ብሙሉኡ ከፍሽሎ እዩ። ኮይኑ ግን፣ እዚ ቴክኖሎጂ ሓደ ዓቢ ጸገም ኣለዎ። ብርሃን ሌዘር ኣብ ጽቡቕ ኩነታት ኣየር ጥራሕ እዩ ዝሰርሕ። ዝናብ እንተ ዘኒቡ፣ ደበና እንተ ኣንጠጥዩ ወይ ህቦብላ ሑጻ እንተ መጺኡ፣ እቲ ብርሃን ሌዘር ይብተን እሞ ዓቕሙ ይጠፍእ። ስለዚ፣ ኣብ ክፉእ ኩነታት ኣየር፣ ኣሜሪካ ከይፈተወት እንደገና ናብቶም ክቡራት ሚሳይላታ ክትምለስ ግድን እዩ። ኣብ መደምደምታ፣ ክቡራት ተኸታተልቲ፣ ኲናት ዘመንና ቀይሩ ኣሎ። እዚ ንሪኦ ዘለና ዓለምለኻዊ ወጥሪ ናይ መን ታንኪ ይዓቢ ዘይኮነስ፣ መን ንመን ብቁጠባን ስነ ቁጽርን ይበልጾ ዝብል ሓደገኛ ጸወታ ቸስ ኮይኑ ኣሎ። እሞ ንስኹም ብዛዕባ እዚ ስትራተጂ ናይ ኢራንን እቲ ኣሜሪካ ኣትያቶ ዘላ ቁጠባዊ ቅልውላው መከላኸሊ ሚሳይላትን እንታይ ትብሉ? ኣሜሪካ ኣጽዋራ ክሳብ ትውዳእ ክትጽበያ ዶ ትብሉ ወይስ ሓድሽ ቴክኖሎጂ ተጠቒማ ነቲ ጸወታ ክትቅይሮ እያ? ርእይቶኹም ኣብ ኮመንት ኣካፍሉና።